ዘይፍለቅ አባይ ቀረባዩ ማንም ንላል ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላል ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላዕሊ ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላል ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላዕሊ ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላዕሊ ቀረባዩ ስለይሰሓል ኢየሱስና ቀረባናዩ ሃሌሉያ ሃሌሉያ ቀረባ እስትንፋሴ ኢየሱሰይ ሃሌሉያ ኢየሱስ ሃሌሉያ ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላዕሊ ቀረባዩ ስለይሰሓል ቀረባዩ ኢየሱሰይ ቀረባዩ ዘይፍለቅ አባይ ቀረባዩ ከማንም ንላዕሊ ቀረባዩ ስለይሰሓል ሓልዮትና ዝኾነ ኢየሱስ ሃሌሉያ ካብ እስትንፋስና ዝቐርብ ኢየሱስ እስከ ንገርዎ ሃሌሉያ ናይ ውሽጥኹም ይዕልልዎ ሃሌሉያ ድሌትኩም ንገርዎ ይሰምዒ ሃሌሉያ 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 ኢየሱስ ሃሌሉያ ክባርኮዬ ንኣምላኸ ክባርኮዬ ክባርኮዬ ንኢየሱሰይ ክባርኮዬ
ክባር ኾይ ንኣምላኸይ ክባር ኾይ ክባር ኾይ ንኢየሱሰይ ክባር ኾይ እስከባርኹ ክባር ኾይ ንኣምላኸይ ክባር ኾይ ክባር ኾይ ንኢየሱሰይ ክባር ኾይ ኢየሱስ ኮዩ ንሕይወተይ ዝተመቸዋ ጎይታ ኮዩ ብሕይወት ንበሪ ዝበላ ከምቲ ዝበሎ ምግባር እግዚአብሔር ልማዱ እዩ ከም ተዛረቦ ምግባር እግዚአብሔር ልማዱ እዩ ከምቲ ዝበሎ ምግባር እግዚአብሔር ልማዱ እዩ ከም ተዛረቦ ምግባር እግዚአብሔር ልማዱ እዩ እግዚአብሔር ልማዱ ሃሌሉያ ከምቲ ዝበለካ ከምቲ ዝበለኪ እግዚአብሔር እሙን እዩ ሃሌሉያ እግዚአብሔር በኃይልን ብክለትን ኣይኮንኩን ደው ምባለይ ብመንፈሱ እዩ ብሕይወት ምንባረይ ወለል ዝበላ ዓቕኒኡ ኣብራኸይ እነኹ እነብር ንኽብሪ ኢየሱሰይ እነኹ እዝምር ንኽብሪ ኢየሱሰይ ሃሌሉያ ዘዘምረና ጎይታ ስሙ ይባረክ ሃሌሉያ ሃሌሉያ አፍና ዝኸፈተ እግዚአብሔር ስሙ ይባረክ ሃሌሉያ ጽባቐና ዝኾነ ኢየሱስ ስሙ ይባረክ ሃሌሉያ በትዝረአ ኩሉ እናሕለፈና ሃሌሉያ ኣብዚ ዘብፅሓና ስሙ ይባረክ ሃሌሉያ ኣትገመትን ኢየሱስ ሃሌሉያ በትዝሓልፎ ኣይትግመትን በትዝሪኦ ኣይትግመትን በትዝኾኖ ኣይትግመትን በትዝሓልፎ ኣይትግመትን በትዝሪኦ ኣይትግመትን በትዝሓልፎ ኣይትግመትን ኢኻ በትዝሪኦ ኣይትረድን ኢኻ ኢየሱስ ንዓይስ ፍሉይ ኢኻ ፍሉይ ኢኻ ፍሉይ ኢኻ ፍሉይ ኢኻ ፍሉይ ኢኻ ኢየሱሰይ ፍሉይ ኢኻ ፍሉይ ኢኻ ኣቦናተይ ፍሉይ ኢኻ ፍሉይ ኢኻ ኢየሱሰይ ፍሉይ ኢኻ ፍሉይ ኢኻ ኣቦናተይ ፍሉይ ኢኻ ኣይግምተካን በትዝሪኦ ኣይግምተካን በትዝሓልፎ ኣይግምተካን በትዝሪኦ ኣይግምተካን በትዝሓልፎ ኪንዩ ዝሓስቦ ዲኻ ኢየሱሰይ
حلفا خلو كوين كاني أملاخي هاليلويا حلفا خلو يسوسي حلفاتنا حسبو نقمتون هاليلويا يسوس بارخوس كنزقوي تازي هاليلويا حلفا خلو يخا يسوسي حلفات زحسبو يخا يسوسي حلفات زقمتو يخا يسوسي بتناتي نقر ايتوسن يخا بتزريو ايتوسن يخا اكزيابين لومون حدش نقر عليكا لومون صبوق نقر عليكا بهيوتي لومون سناي نقر عليكا بهيوتي لومون سناي نقر عليكا بزمني يسوس فلو يخا هاليلويا هاليلويا يسوس هاليلويا يسوس هاليلويا يسوس هاليلويا يسوس كبرت رايحة بونا زقوي تازي هاليلويا زقبو كبري እግዚአብሔር ይባረክ هاليلويا አምልኾና ንዑ ጥራይ ይኹን هاليلويا ዝማሬና ንዑ ጥራይ ይኹን هاليلويا ይግባአካ ይበዝንጎዝ እግዚአብሔር هاليلويا كنمسغنك زرداخنا ጎይታ هاليلويا يسوس تبارك يسوس تبارك يسوس يقبعك يا كبري እስከ ቃላት ከናፍርኩ መውጽኹም ባረኾነ ዝጎይታስ ሃሌሉያ አብዝ ዘብጽሐና እግዚአብሔር ስሙ ይባረክ ዝረዳአና እግዚአብሔር ስሙ ይባረክ ዝደገፈና እግዚአብሔር ስሙ ይባረክ ሃሌሉያ እግዚአብሔር ስሙ ይባረክ ሃሌሉያ መልኡ ጎዲሉና እግዚአብሔር አቦ ሃሌሉያ አይነግሮምርምኒና እግዚአብሔር አቦ ሃሌሉያ ኢየሱስ ጎይታይኻ አብ ነገርና ጎይታይኻ አብ ናብራና ጎይታይኻ አብ ህይወትና ጎይታይኻ አብ ዘመንና ጎይታይኻ አብ ምድርና ጎይታይኻ ሃሌሉያ ሃሌሉያ ጎይታይኻ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ተባረክ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ የእጋርና ናብዝ ቤት ዝዘቃላ ጠፍካ ጎይታ ስምካ ይባረክ እግዚአብሔር ሃሌሉያ ሃሌሉያ ኢየሱስ ተባረክ ኢየሱስ ተባረክ ኢየሱስ ተባረክ ኢየሱስ ስምካ ይባረክ ኢየሱስ ዝደገፍካና ጎይታ ስምካ ይባረክ ዝረዳአኻና ጎይታ ስምካ ይባረክ ሃሌሉያ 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 ኢየሱስ ሃሌሉያ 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 አይትምርመር ኩሉ ግን ትምርመር አይትምርመር ኩሉ ግን ትምርመር አይትምርመር ኩሉ ግን ትምርመር አይትምርመር ኩሉ ግን ትምርመር ኩሉ ካኒ ካኒ
ኢየሱስ ክርስቶስ ጎይታዩ ክብርና አምላኽና ይኹን እግዚአብሔር ይባረክ ሃሌሉያ ኩሉ ዝፈልጥ ኩሉ ዝኽእል ጎይታ አማእኸልና ኣሎ ሃሌሉያ ኢየሱስ ክርስቶስ ጎይታዩ ሕጂ ድማ ወሲኽና ምስሓውና ይሳቅ ዘማሪ ይሳቅ አማእኸልና ኣሎ እግዚአብሔር ይባረክ እንደና ሕጉሳቲና አሜን ሎሚ ድማ እግዚአብሔር ዕድል ሂብና ምሳና ሃሌሉያ ሃሌሉያ ከምልኽ መጽኢሎ እግዚአብሔር ይባረክ በጣም ናንፈተወካ ጎይታ ኢየሱስ ይባረካ ተባረከ ኢየሱስ ጎይታዬ ሰላም አምላኽ ንዓኹም ይሁን ህዝብ አምላኽ ሰላም ክብለኩም ደሊ ነዚ ጎይታ ሓቢርና ክነምልኹ ፍቃድ አምላኽ ስለዝኾነ ለማዓንቲ ክብሪ ንስሙ ይሁን ሃሌሉያ እስኪ ተዳሊኹም ዘለኹም ክተምልኹ እስኪ ብጣዓይት ንዕልልታ ነዚ ጎይታ ሃሌሉያ ክብርና አምላኽ ይሁን ሃሌሉያ ኢየሱስ ጎይታዬ እስኪ ሁላትና ብጸሎት መንፈስ ኮይና مستوعلك هبني نزي زمن كلليو خنبلنا هللويا نزي زمن زي بحق مستوعل زد ليو زمني كله ككم زدليون ككم زطعمون ككم زفلطون زمرالة سلو زلو اوان نقال እግዚአብሔር بقول نجيرو كم دليتو زخدلو زلو اوان أنا كن بفقرك خمالا سيدل الله وسكنبلو كم قالك خير يدل الله عرفتي بقالك يزل نسخاونا بقالك إخا تركب أبقودنا مقدية يتركبني خا كم قالك إخا اسكبلو على البيت نتصدقي كم برهانا برهايو اسكبلو على البيت مستوعلك هبني نزي زمن زي خلاليو زمني كفلت مساخا خون وغن قالك خون ردان اسكبلو هللويا ابزحما قزي ابزحما زمن رسين زبس حالو مفتاو رسخا زغنا نسينا بغاي قرب مسقالك يحبر سمر يعرف أبقالك يعرف مستوعالك أبني نزي زمان كلاليو يعينتي لبونا نتوعاي كلالي مسقالك كسمر كحاري وغن قالك كخون رداني وغن قالك كخون رداني وغن قالك اسكو وغن قالك كخون رداني بلو رداني وغن قالك كخون رداني يعيتي أبرهايو أبزح ماق زمن يسوس رداني سكرداني بلو زرد النسو እግዚአብሔር نسو يزرد بحيلنا بخلتنا خنردأ تنخوانسي أرزو بمساي مدلينا نيو هللويا يسوس
ረዳይ ማነስኻ ኢየሱስ ረዳይ
فقد كمبر فقد يكون مدام كمبر مدام يكون يزول له درسي فقد كمبر فقد يكون حسب كمبر حسب يكون ليت كمبر ليت يكون مدام كمبر مدام يكون مدام أملح ما نحسنا منه فقد أملح نعنا يبلسنا يخبرنا أملح يقول يسوس كويتاي هللويا بفقدنا كل شعب مستفانينا فقد أملح قلنا بعرفت تتونا منه لذي نخبرو إنا نقويتها منه هي ما شاكا باتا ساكري إيرا باغا ساكا ما سروبو تونو موتو سكيدي أرادونا حسونا بكيري بدي ما شاكا ما سرابا Come
ኢየሱስ ንሱ ንጉሥ ንሱ በይኑ ህቡር አምላኽ ያመንዶ ክንፈሰሉ ይናስኪ ኣብ ቅድሜኻ ይፈስስ ኣለኹ እስክበሎ ናይ ክብሪ ንጉሥ ናተይ ኢኻ በልዋ ንስኻ ናይ ክብሪ ንጉሥ ኢኻ በልዋ ሃሌሉያ ሃሌሉያ ማከራባጋሳ ከማ ኢላባክራባጋረባ መንፈስ ቅዱስ ጊዜ ያመን ነው ሁላትና በብርስና ምሱን ረኸበሉ ዋኒ እስከ ዓቢኻ በልዋ ንህይወተይ ንጉሥ ንስኻ ኢኻ በልዋ ንስኻ ኢኻ እናተይ ቀንዲ በልዎ ኣውራ ንስኻ ኢኻ መንፈስ ቅዱስ
ልብስ አርሄካ ናይ ካባ ምስጋና ልብሰና
ጻድቕ ኢኻ ኣምላኽ ኣማልኽቲ ንጉስ ናይ ነገሥታት ጎይታ እቶት ኢኻ ከምዚ ልቐርብ
ኢየሱስ ጌታዬ ስለ ጸንሐና ክብርን እግዚአብሔር አምላክና ይሁን ሓውና ዘማሪ ይስሐቅ እግዚአብሔር ይባርክካ መመሊሱ ጸግኦ የብዛሐልካ እና ዘመርካ ንኽብሪ እግዚአብሔር እናኾንካ ነበር ኢየሱስ ጌታዬ ክብርን አምላክና ይሁን ሕጂውን ቀጽልና ስለ ሀገርናን ስለ ህዝብናን ኣብ ቅድሚ እግዚአብሔር አምላክ ክንቀርብና በዚህ አብዝ ሕጅ ሓደ ኽጥቀሲ ካብ ወንጌል ሉቃስ ከንብቤሞ ብኡ ጌርና ድማ ክንጽልይና ኢየሱስ ጌታዬ ወንጌል ሉቃስ ምዕራፍ 8:22 ዘሎ አልተ ድማ ኮነ ንሱ ምስ ደቀ መዛሙርቱ ናብ ጃልባ ኣትዩ ንዑናይ ናብቲ ማዕዶ ባሕሪ ንሳገር በሎም ከዱውን ክኸዱ ከለዉ ከዓ ደቀሰ ህበቡላን ንፋስን ኣብ ባሕሪ ወረደ ነታ ጃልባ ከዓ ማይ መልኣ ፍርሃት እውን ሓዞም ሽዑ ናብኡ ቀሪቦም መምህር ጠፋእና ኢሎም ኣተንስእዎ ንሱ ከዓ ተንሲኡ ነቲ ንፋስን ነቲ ማዕበልን ማይን ገንሖሞ ስቕ በለ ህድኣት ኮነ ሽዑ ኣበይ ደኣላ እምነትኩም በሎም ፈሪሆም ከዓ እዚ ንፋስን ማይን ዝእዘዝዎስ መን ኮን እዩ ተባሃሉ ተደነቁ ይብለና እግዚአብሔር አምላክ ዝተመስገነ ይሁን ባሕርን ንፋስን ዝግዝእዎ አምላክ ይዘለና እዞም ሰባት እዚኣቶም ሐዋርያት መጀመርያ ንዑናይ ናብቲ ጃልባ ክብሎም እንከሎ ስዒቦም ናብታ ጃልባ ኸይዶም ኣብታ ጃልባ ምስ ኣተው ግና ጠፋእና ኢሎም ኢየሱስ ግና ባሕርን ንፋስን ገኒሕዎ ኣሕዋተይ ባሕርን ንፋስን ዝእዘዝዎ ምዃኑ ፈሊጦም ዶ ነይሮም ይኾኑ ገለ ነገር ከም ዘሎ ፈሊጦም ስዒቦሞ ግና ኣብታ ጃልባ ምስ በጽሑ ጠፋእና ኢሎም ኣብ መወዳእታ ከዓ እዚ ባሕርን ንፋስን ዝእዘዝዎሲ መን ኮን ይኸውን ኢሎም ኣሕዋተይ ባሕርን ንፋስን ዝእዘዝዎ ኢየሱስ እዩ ባሕርን ንፋስን ዝእዘዝዎ ናተይ ናትካን ኣምላኽ እዩ ሕጂ እውን ኣብታ ጃልባ ንኹን ኣብኣ ኾይድና ድማ ንእግዚአብሔር ክንጽውዕ ነገራት ኣይንጥምትን ኢና መልስና ብኢየሱስ እዩ እታ ጃልባ ትናወጽ እታ ጃልባ ላዕልን ታሕትን ትበል ማይ እውን ይእተዋ እሳ ግን ኣይትግልበጥን እያ እቲ ኢየሱስ ኩሉ ዝኽእል ኣምላኽ ባሕር ኣብኣ ኣፍታ ጃልባ ኣሎ ኩነታት ናይ ሃገርና ከምኡ እዩ ኩነታት ናይ ህዝብና ከምኡ ስለ ህዝብናን ኣብ ቅድሚ እግዚአብሔር ንጸሊ ኢየሱስ ጌታ እዩ ሃሌሉያ ሻቦ ያጋራራናሙ አሞ ያጋራራናሙ ነገያቦረገራራናሙ ስለዚህ ምድሪ እንተተገልበጠት ኣኽራን መዓሙቕ ባሕሪ እንተተናወጹ ማያት እንተሃመመን እንተዓፈረን ኣኽራን ብነድሮም እንተቀጥቀጡ ንሕናስ ኣይንፈርህን ኢና ሃሌሉያ እቲ ኩሉ ዝኽእል ኣምላኽ ምሳና ኣሎ ነገራትና ዝልውጥ እግዚአብሔር እዩ ሓይልና ኣምላኽ እዩ ኣብ ክእለትና ኣይንውከልን ኣብ ነገራትና ኣይንውከልን እግዚአብሔር ድማ እቲ ዝበሎ ዝገብር ህያው ኣምላኽ እዩ ኣነ ንስኻትኩምን ግና ኣብታ ጃልባ ንሃሉ ኣነ ንስኻትኩምን ግና ኣብ እምነት ንሃሉ ኢየሱስ ጌታ እዩ እምነትና ትጽናዕ ሕጂውን ባሕርን ንፋስን ዝእዘዝዎ ኣምላኽ ምሳና ኣሎ እግዚአብሔር ኣምላኽና ነመስግነካ ኣለና ባሕርን ንፋስን ዝእዘዝኻ ኣምላኽ ዘለዓለማዊ ኣምላኽ ሞ ተመስገን ነገራትና ድማ እግዚአብሔር ከምቲ ብስጋ እንሪኦ ዘይኮነስ እግዚአብሔር ብመንፈስካ ዓብ ነገር ሞ ነመስግነካ ኣለና ንህዝብኻ ዓረፍቲ ክትከውን ኢኻ ሞ ነመስግነካ ኣለና ንህዝብኻ ሰላም ክትከውን ኢኻ ሞ ነመስግነካ ኣለና ንህዝብኻ ናይ ወንጌል ምድሓን ከተበስር ኢኻ ሞ ነመስግነካ ኣለና እግዚአብሔር እንሆ መወዳእታ ቀሪብ እዩ እሞ ኣነ ንኣሕዋተይን ድማ ኣብቲ ደው ዘበልካና ደው ክንብል ክድግፈና ንጽሊ ኣለና ከምቲ መጀመርተና እግዚአብሔር መወዳእታና ክጽብቕ ንጽሊ ኣለና እግዚአብሔር ርድኣና ንብለካ ኣለና እግዚአብሔር ንዓኻ ንጽዋዕ ኣለና እግዚአብሔር ናይ እምነት መርከብና ኣደልድል እግዚአብሔር ንስኻ እሙን ኣምላኽ ኢኻ ስለ ኩሉ ነመስግነካ ስለ ህዝብናን ስለ ሃገርናን እውን
كم قالك كم تينات كم حرات سلزخونا مسكنك بسم عبون ودن منفس قدسن حدا أملاخ أمين ኢየሱስ ጎይታይ እንኳን በሰላምን በደሃንና ቤት እግዚአብሔር መጻሁም እስከ መጀመሪያ ጊዜ ጋሻ ዝመጸን ተዳለና ክንላለየኩም ሰላም ክንብለኩም እስኪ መጀመሪያ ጊዜ አጴኒኤል ቤተክርስቲያን ዝመጸን ተዳሎ ኢትኩም ክርእሞ ሰላም ክንብለኩም ኢየሱስ ጎይታይ አገልግል ተሐግዙኒ ጋሻን ተዳሎ ኸይኑ هراي حوي شمكان كابي كم زمتها كاب ولداي برهاني زبال كاب ريدي ريمسي لو ما عندي ولداي كاب ريدي انكو على حال متها قويتاي بارك ثانك يو كاله الشحاوي ميكيلا قبر سلاسة بحال كاب حبرات كاليكاري يتكريستيان مجمرة جزية بيني المزي نداو قوبن المازن عدي مامي ميكيلا انكو على حال متها يسوس بيتاي كبرنا عملا يخن اسكي كالوت كي حالفوكم كي حالفوكم كالوت تلعلهم ኢየሱስ ጎይታይ እንኳን በደሃንን በሰላም እንመጻኹም እዚ ቤትኩም ቤት እግዚአብሔር ኢየሱስ ጎይታይ ናፍት ዘለና መተንባታ መዘኻኻር ዘአክል ኩሉ ጊዜ ሶሉስ ካብ ሰዓት 5 ፈረቃን ናይ ንኩሆ ብዙም ዝመሐላለፍ ናይ ጸሎት ጊዜ ኣለና ስለዚ ኩላትና ዙምና ከፊትና ኣብ ጸሎት እዚ ንሳተፍ ከምኡን ዓርቢ ካብ ሰዓት 5 ንኩሆ ብዙም ዝመሐላለፊ እዚ ድማ ንደቀንስትዮ ጥራይ እዚ ውን ጾሙን ጸሎትን ንደቀንስትዮ ከምኡን ረቡዕ ምሸት ናይ ወንጌል አገልግሎት ኣለና ኣሕዋት ወጽዮም ዝምስክሩ ወንጌል ዝነግሩሉ ከምኡን ስለ ወንጌል ዝጽልዩ ኣለውና ኩላትና ውን ነዚ ዕድማቲና እንዳመጻና ምስ ኣሕዋትና ንሕበር ከምኡን ዓርቢ ሰዓት 7 ዓመት ንላዕሊ بقانقا انجليش زمحلالفي ابز دما كلاتنا ولدي ندقنا اممصا كومون ابزلو نغرات تحوابرينا يسوس غويتاي قال قدام كل غزي ساعات 5 مشت ناي صلوتن ناي املخون ناي قال املاح غزين فولي زخونه الله زخمان كلاتنا خفتيو እንዳ መጻና ስለ استفالالي ነገር ንጸልይ ኣብ ቅድሚ እግዚአብሔር ንقرب ገጽ እግዚአብሔር ንድለ ኢየሱስ ጎይታይ ከምኡን ብድሕሪኡም ቀዳም ምሸት ካብ ሰዓት 8 ፈርቃን ክሳብ 10 ፈርቃን ድማ ናይ መንእስያት ብቋንቋ ትግርኛ ዝመሐላለፍ መደብ ፕሮግራም ኣሎ ኣብዚ ድማ ኩላትና ክንሳተፍ ዕድማቲና ብፍላይ ድማ መንእስያት አይን ትረፊና ኢየሱስ ጎይታይ ሰንበት ከም ዝንሪኦ ዘለና ክልተ እብረ ቀዳማይ እብረ ካብ ሰዓት 9 ካላይ እብረ ድማ እዚ ዘለናዮ 11 ፈርቃን ኩሉ ሻዕ ሰንበት ድማ ከምዚ ዓይነት መደብ ፕሮግራም ኣለና እዚ ሰርዐ እግዚአብሔር ክብር እግዚአብሔር አምላኽና ይኹን ስለ ዝሃበና ደገ እግዚአብሔር አምላኽና ዝተመስገነ ይኹን ካለ ፍሉይ መተንባህታ ዘለና ሎም ማዓንቲ ምሸት empowerment ናይ ኮሚኒቲ ናይ ምንቅቃሕ ፕሮግራም ኣለና ኩሉ ግዜ እዚ ኣወርሒ ሓንሳብ ዝካየድ ሎም ማዓንቲ ሰዓት 6 ኣሎ በሓውና መንገሻ ጥሩነ ከውን በሓውና በረኸት ክካየድ ስለዚ ከምዛ ዓይነት አገልግሎት ኩሉ ኸለና ኩሉ ድማ ብኩሉ ንቁሓት ብኩሉ ድማ ዕጡቃት መታን ክንከውን ንምጻ ንሳተፍ ሰባት እንዳዓደምና እንዳመጻና ድማ ኣብዚ ከምዛ ዓይነት ፕሮግራማት ንሳተፊና ኢየሱስ ጎይታይ ከምኡ ድማ ሜይ 9 ናይ ትሬኒንግ ዴይ ንኩሎም አገልገልቲ ንኩልኩም አገልገልቲ ስለዘሎ አው ዶክተር ኢዮብ መጽዩ ከገልግለና እዩ ስለዚ ኩላትና ነዚ መዓልቲ እዚ ሜይ 9
ኦፍ ጌርናዮ ተጸናሕና ጽቡቕ እዩ እቲ ሰዓትን ጊዜን ቦታን ድማ ምስቃረበ ክሕበረና እዩ ኢየሱስ ጎይታ እዩ ከምኡውን ሶሉስ ዝተጀመረ ናይ ትምህርቲ ኣሎ ሰዓት 7 ምሸት ኣብዚ ቦታ እዩ ስለዚ በትምህርቲ በቃል አምላኽ ንዕበ በዚ ድማ ክንመሃር እንደሊ ኩላትና ሶሉስ ካብ ሰዓት 7 እንዳመጻና ነመሃር እግዚአብሔር አምላኽ ዝተመስገነ ይሁን ክብርና አምላኽና ይሁን እስከ ክብርን እግዚአብሔር ሃቦ ኢየሱስ ጎይታ እዩ ክብርና አምላኽና ይሁን ኢየሱስ ጎይታ እዩ እነሆ ኣብዚ ምድሪ እዚ አኽቢሩና ከምዚልና ሓቢርና ንእግዚአብሔር ከነኽብርን ከነምልኽን እዚ ካብ እግዚአብሔር እዩ ዝረገጽናዮ ምድሪ ዘውረሰና አምላኽ ክብርን ይስም ይሁን ኣብዚ ምድሪ ዘለና ድማ ነዛ ከተማ እዚኣ ነዛ ሃገር እዚኣ ክንበጽሓ እግዚአብሔር ዝሃበና እሞ ክብርን አምላኽና ይሁን ኢየሱስ ጎይታ እዩ ጎይታ ይባርክኩም ስለቲ ዝዋጻእ መባኣን ዕሸርን ኩላትና መስሓወና ገዛኢ ኮይና እንጸሊ ክብርና አምላኽ ይሁን ኢየሱስ ጎይታ እዩ ኩላህና ርእስና ሃድኒና ክንጸልይና እግዚአብሔር ይመስገን ጎይታ ነመስክነካ ንባረኸካ ንዓኻ ንበይንኻ ክብር ንህብ ኣለና ጎይታ ከምዚልና ክንእከብ ዝኽኣልና ካብ ምሕረትካ ካብ ለውሃትካን ካብ ፍቕርኻን እሞ እግዚአብሔር ኣቦ ደጊመ የመስክነካ ይባረኸካ እግዚአብሔር ኣቦ ንኽንሰርሕ ሓይሊ ጥዕና ጉልበት ዝሃብካና ንስኻ ኢኻ እሞ ካብቲ ዝሃብካና ብፍታው ልብና ንቤትካ ነምጽእ ኣለና እግዚአብሔር ሆይ ነቶም ዝህቡ ኩሎም ንስኻ ክትባረኽ ነቶም ብስራሕ ዘይብሎም ድማ ጎይታ ናይ ስራሕ ደገ ክትከፍት ይጽሊ ተረፍ ጊዜና ተረከብ ንስኻ ብስም አቦን ወልድን መንፈስ ቅዱስን ሓደ አምላኽ አሜን ይጸልይኩም እግዚአብሔር ይመስገን ክብርና አምላኽና ይሁን ቃል እግዚአብሔር ሎማልቲ ደካፍለና ፓስተር ዮናስዩ አናና አንተ ነገር የደው ይለዘልሁ እግዚአብሔር ይመስገን
كن من أبتي نجاري مغادي حنتي كابتن متنبحتا قبل اللامو نبتا نجاري كمتسئ مالتو እግዚአብሔር ይመስገን ጎይታ ይባረክ ሎ ምሽት ከም ተخل ጊዜ ነፈልጦ አብ ወርሒ ሓንት ማልቲ እዚ ኮሚኒቲ ኢምፓወርመንት አለና ስለዚህ ማህበራዊ ንቃት ስሎም ማልቲ ደገልግለና ደካፍለና መንገሻ ይዝባሃል በሂማን ሪሶርስ ማስተርስ አለውነ ወሐመታት ድማ ብዙ ከተማና ካልጋሪ አብቲ ካልጋሪ ካቶሊክ ኢሚግሬሽን ድማ ሰሪ ሁሉ ስለዚህ ነውህ ተሞክሮ ዘለው ወሰቢው كمون دم حونا بركة ناتو جورني ناي سرح ككافلنا يوس لذي خلاتنا لو مشيت كتمسو سبعتون كتقدموا إنكارج جبركم أب جوجل سيرش أب كالجاري زلوا إيرتراويسي نمبر 1 تايو سيرش زجبر إلكم تحتيتكم تايب المسلوكم جوبيو لذي بس أبا سرح ناي كل سب حطوي مالتو لذي أبز لنا سبات ملسون كهلوانا كندق فريسورس فول كنكون متى انت مصانا ولا انا كتقميو نخالو اوتون دما كنتقم نخلينا ስለዚህ ሰባት እንዳአደምና ገዛ እርሳናውን ጥቃት ኢንፎርም በደሆኑ ከነከውን መታን ንምጻ እግዚአብሔር ይመስገን ከምዛ አይነት ሰሙያ ድማ በስተፈላልዩ ግዚያት ከመጹ خلو ተखाለ ጥቅሙ ድማ ድሆነ ክንደሊ ከለናሲ ኦሬዲ መጽዮም ፈሊጥናዮም ድሕር ኮይናስ ብዙሕ ጊዜ ያብዝ ሓለፈ ጊዜ ስለዝራአሁ ማለትዩ ሰባሲ easily connect ኮይኖም ድማ ይጥቀሙ ማለትዩ ፐርሰናል ተፈልጦም ሕቶታት ካተሐትት ገለ ተጠመካ ጊዜ ድማ ተጠቀመሉ ስለዚህ really encourage ገብረኩም ኩልኻትኩም ናብዝ መደብዚ ክትመጹ ሰባቱን ክትእድሙ እግዚአብሔር ይመስገን ፓስተር ናሆም ፍቄ ማእኸልናሎ ይሪኦም አለኹ እስኪ እንኳን ዳህን መጻኹም በልዎም እግዚአብሔር ይመስገን ፓስተር ናሆም ይታባርካ ፎቶካይና ክብርና አምላኽና ይሁን ሎማልቲ ሕጸልና ፍሊ ዘብሎ ድማ እግዚአብሔር ይመስገን ከነግረኩም መጀመሪያ بركت انت يمسلكم دمص مرعاتن مرعون كنسم خلنا ስለዚህ ንባረክ ለና ማለት እግዚአብሔር ይመስገን አምላክ እስኪ ድምቅ በዝበለ ጨምጨባን ለልታን ክብርና ሐብ እግዚአብሔር ይባረክ ጌታ ይመስገን እግዚአብሔር ይመስገን ሎማ አልትና ሕጽዮም ዘለና የሕዋትና ድማ ቲኔጅ ከሎስ ማእኸልናስ እንደ አበዩ ዝራዕና እዮም ማለት ረቁርብ አመታት ጽንሕ ምስበልና አብዚ ቤቢ ዴዲኬሽን ዳሃብና የም ሰባሲ كنا هسيومن كنا مرعاو من سيخن جمرنا زيابير مسجن زدما عم بركته زيابير يبارك سبات بيت أملاخ أبيوم نقوم نجار كبقوا خلوا بقدسنا بسرعة أملاخ نبكم زخبت خلوا سي عم بركته مسمعوني أنا بتعمي يتحقق سيول بموديل اليوم زيابير مسجن كبرنا أملاخنا يخون قويتا يبارك صبوا جبركا حينوس حونا حينوس أمانئل نانا بزك زيابير يبارك هاليلويا أملاخنا يكون زحت سيازلو دما بزوجين يا مثل نزلات تكون يراهون شما يعقوب شما بيلخي شما مسجن بار دو يلنا خلنا يدونا نزرق حمو كسام ودأته قيدا كردوم زيابير مساتاتهم كخون اسكي داوكم زرقحكم بارخوم زيابير مسجن كنصلي له بينا كلاتنا أدونا نزرقح كلاتنا ناي بركات قال أبلع اليوم نزارب زيابير كل ما عاد تخردهم زيابير يبارك قدوس زيابير زلالم وأملاخنا بقويتا بيسوس كريستوس نمسجنا كالنا قويتا كل جزء صبوق نرئي صبوق تقبر الناس لزلخا نبارخك كالنا أبكر معينتنا زعبيو بخمس دما بقدوس زخونة سرعات قويتا نموسوا خبصحهم انتان تفقيرهم سدرابيت زلوو نقالكا خبيرهم بتخرسانكا
تمازيزهم زخدو منسيات لزهابكنا نمسكنك كالونا نحنا خا كم بتغرسيان እግዚአብሔር ዘላለም ወአምላኽ ሰዓታ ማዓልቲ መርዖም ዘሎ ጊዜ بكل ነገር ዘድልዮም ዘበለ እግዚአብሔር بكل ጥበብ بكل مستوعل بكل مغري بكل ፍልጠት بكل ናይ ገንዘባዊ ምድላው እግዚአብሔር አምላኸይ بزدليوم زبله كله ክትባርኾም بيسوس ስም نبارخهم አለና ቅዱስ እግዚአብሔር አምላኽ ሰዓታ ማዓልቲ መርዖም بكل نصህናን ቅድስናን ኣብ ቅድሜኻ ክመላለሱ بكل ክድግፎም ኣብ ትሕታ ጽንዕቲ ኢድካ ነማዕቆቦም ኣለና እግዚአብሔር ዘላለም ወአምላኽ بيسوس ክርስቶስ ስም ንማዓልቲ መርዓ ተብቅዕ ካብ ማዓልቲ መርዓ ንንዮ ዘሎ እዋንውን نخل نجاراتهم صنعت بيت كتسرح لهم قويتا بشيم يسوس نمرقهم علينا زي سلة تجبرنا مسجناكا نخلهم دكنا بقدمنا زلوا قويتا حزنا ونبغى نقرب بقدوس أكايدا بخمس من قدي بقدمها زيابير أملاخي نام موسبوخ تمصهم قويتا زيابير كاب كل خفوق تحلوه من تسلي كبروا خلونا عخايخون بشيم يسوس سكدموا على التان طقعت الناس قويتا هاي مسجن سكين ولدون حنسا እግዚአብሔር ይባረክ አጣቂና እንኳ ሐጎሰኩም ንበለው ወይታ ይባርኩም ከፈሉ እግዚአብሔር ይመስገን ክብርና አምላክና ይሁን ሳቆም ወይታ ይባርካ ዘይ ተባሪኸ እግዚአብሔር ይመስገን ታድፈት ወመዝሙር ድማ ጽንሕካው ኢልካ ሞድ አታምጽኻያ ወይታ ይባርካ ብለሹ በረኸትና ይኻ ክብርና አምላክና ይሁን አንተ ነገር ክብለኩሞ በቀጥታና በቃል እግዚአብሔር ከን ሐልፊና كتمصو خلهم امود اتا دمصاهم مو دحراي دما ابزي كتصنحو مزوم زحصيو اتدليو سبات نتوم كالوت كيتعصوم متان موداتا مصيهم نسبات بلوك غيركم ندحر كوينكم سي بزي دليتهم فقادهم سي ابزي خيصنحو متان بالهم تفلطوا بوصيلكم سي بلوك دغبركمم كفت ابلولومو متان بروجرام مسودو توم كالوت سي نابغزوم كخدو متان بغديتا خيصنحو لاخباركم حجي بقطتا نبقى እግዚአብሔር كن حلفينا نحونا باستر يوناس نبز قدمه زمدخ دما نون منفس قدوسن كحدك كلاتنا خبزلنا ينتسمو እግዚአብሔር ይስተመስገን ይሁን ወይተባረኩም كلاتنا خبزلنا ينتسق على እግዚአብሔር ከነነበቢና ملاخ ይስተመስገን ይሁን ዕብራውያን ምዕራፍ 13 ቁጥር 2 ዘላ ጥራህ ከነነበቢና እግዚአብሔር ይባረክ رقيبنا أنت أخونا إبراويان معرف 13 قصر خلته بشم يسوع كم بوه قال لي أتوم كيف لطو بقون ملاختي خما جايش تقبلهم اللومو مقبل أجايش أي ترسعو يبل كلاتنا نتصلي قدوس أملاخنا نمسكنك لنا بزي مع التزيد ما مسانا سلزل خاك زي أبهر كبر كله نعخان هبالنا حج دما أبزريا قالكا لنا بقالكا غيركا ختزاربنا قالكا ننفس وكف كتبنا እግዚአብሔር አምላኬ አብቃልካ ድማ ተአምራት ክንርስ አይንትና ክትከፍቶ ብሽም ኢየሱስ ክርስቶስ ንጸልያለና እግዚአብሔር እትናይ ቃልካ ኃይልን እትናይ ቃልካ መንፈስን ስልጣንን ሁሉ ክረክበና እግዚአብሔር በዛ ማዓልት እዚ አነ ነፍስ ወከፍና ክትዛረብ ملاخي لومي بزتفلالي زمصت حفتي حوي እግዚአብሔር بقالك ግን ሎሚ تبعت كتبو حيل كتبو نفس وكف كدغف كوتا ጸለለኹ بشم يسوس እዚ ሁሉ ስለተገብር ተመስገን نقالك زصባእ ዘበለ ሁሉ ካብ አየራትና ካብ ከባቢና بشم يسوس ክርስቶስ ይርሐቅ
أزي نبلا لنا እግዚአብሔር ንስኻ በይንኻ ብዝጉባኤ ክበር ንስኻ በይንኻ ተርኤ ንስኻ በይንኻ ተዛረብ ስልጣን ኩሉ ድማ ናትካ እሞ ኩሉ ድማ ብትሕቲ ግዝኣትካ ብሽም ኢየሱስ ይገዛእ እዚ ኩሉ ስለ ዝገበርካ ድማ ተመስገን አሜን ጎይታ ኢየሱስ ይባርኽኩም ከፈሉ እግዚአብሔር ዝተመስገነ ይኹን መጀመርታ እንቋዕ ሓጎሰኩም ክብል ደሊ ንስሐወይ ከምኡ ድማ ሻሚ ጓለይ እግዚአብሔር እንቋዕ ናብዛ መዓልቲ እዚኣ ክትበጽሑ እግዚአብሔር ረድኣኩም ክብለኩም ደሊ እግዚአብሔር ዝተመስገነ ይኹን ኣምላኽ እዩ ከምዚ ገይሩ ናብ ቅዱስ ስርዓት ዘበጽሕ ዝረድእ እሞ እንቋዕ እግዚአብሔር ረድኣኩም ንዓይ ድማ ብፍሉይ ሻሚ ጓለይ ስለ ዝኾነት ካብ ቁልዕነታ ድማ ብሕፀቕ ከዓ ቃል እግዚአብሔር ሒዘ መምጽኢ ድማ ብጣዕሚ ደስ ይብለኒ እግዚአብሔር ዝተመስገነ ይኹን ጎይታ ይባረኽ ወለዲ ኩልኻትኩም ድማ ናይ ደቅኹም ሓጎስን ኣበባን ክትርእዩ እግዚአብሔር ስለ ዝረድኣኩም ዕድመ ስለ ዝሃበኩም እንቋዕ ሓጎሰኩም ክብለኩም ደሊ ኣጋይሽ ዕዱማት ፈለጥ ቤተሰብ ኩልኻትኩም ኣዕሩኽቲ እግዚአብሔር እንቋዕ ሓጎሰና ክብለኩም ደሊ ማሕበር ኣምላኽ ህዝቢ ኣምላኽ ኩልኹም ድማ ጸሎትኩም እሞ እግዚአብሔር ኣብዚ ማሕበር ድማ ከምዚ ስለ ዝገበረልና ስም ኣምላኽ ይባረኽ እዚ ኩሉ ዝገበረ ድማ ንሱ ስለ ዝኾነ ክብሪ ንዑ ይኹን እስኪ ጣቕዒትን ዕልልታን ኣምላኽ ኢየሱስ ክርስቶስ ጎይታ እዩ ከምኡ ድማ ተገልግሉ ዘለኹም ይሳቆ ሓወይ እግዚአብሔር መመሊሱ የበርኽካ ኣወለዶና በቃ ከምዚኦም ዓይነት ንኣምላኽ ዘገልግሉ ሕዋት ስለ ዘለውና ኣዚና ንሕጎስ ይብዛሓልካ ዘመንካስ ንኣምላኽ እንዳገልገልካ ይወዳእ ኩልኹም ተገልግሉ ዘለኹም መዘምራን ኣብዚ ተፈላለየ ኣገልግሎት ዘለኹም ኣሕዋት እግዚአብሔር ዘመን ህይወትኩም ይባረኽ ነቲ ልዑል ኣገልግልኩም ኢኹም እሞ ዓስብኹም ካብኡ ብዙሕ ይኹናልኩም እግዚአብሔር ዝተመስገነ ይኹን ከምኡ ድማ በዓል ፓስተር ናሆመይ እንቋዕ ደሓን መጻኹምና ዌልካም ኣጋይሽና ድማ ክንብለኩም ንደሊ እግዚአብሔር ዝተመስገነ ይኹን ሕጂ በቀጥታ ናብዚ ቃል እግዚአብሔር ክንሓልፍ ኢና ሎማዓንቲ ንሪኦ ቃል እግዚአብሔር ኣብዚ ሓለፈ ዝጀመርናዮ ናይ አብርሃም ህይወት ጎይታ ባረክ ዓወተይ ናይ አብርሃም ህይወት ኢና ጀሚርና ኣብዚ ሓለፈ ግዜ ንእግዚአብሔርን ንመልኣኽ ኣምላኽን ንመላእኽቲ ኣምላኽን ሲ ዝስሕብ ህይወት ዘለዎ ናይ አብርሃም ህይወት ኢና ርኢና ነርና መላእኽቲ ዝተቀበለ አብርሃም ኣምላኽ ባዕሉ ድማ ዝተቀበለ አብርሃም ማለት እዩ ስለዚ ሎማዓንቲ ድማ ዓም ወዳእታ ክንገብረላ መታን መዛዘሚ ካብ ህይወት ሎጥ ድማ ብገልባጦ ማለት እዩ ክንርኢ ኢና እግዚአብሔር ዝተመስገነ ይኹን እዚ እንተደኣይለ እዛ ዘንበብናያ ጥቕሲ ኣንቢብናያ ስለ ዘለና ሕጂ ዘፍጥረት ክንከይድ ኢና ምዕራፍ 18 19 ዘለዋ ኢና ሎሚ ንሪእን ምዕራፍ 19 ድማ ፅቕጥ ኣቢልና كم معرف 18 حدا تقصي كان بقولكم متان نمن نتصار كتعملنا جابير استمسجنا يكون معرف 18 كوصر حدا بشم يسوع كان بقى نسو يبل بدهر معلتي أبقى في دقة تي دون كان تقومي تقول دما እግዚአብሔር አብዱዋታት መመሪያ ተገልጾሉ እንቱ ኸአ ቋሕ አበለ እነሆ ድማ ሰለስተ ሰብአይ ኣብ ቅድሚኡ ደው ኢሎም ረአየ ምስ ረአዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየ ናብ ምድሪ ኸአ ሰገደ ይብል ሕጂ ኣብ ናይ አብርሃም ህይወት ኣብ ዝሓለፈ ግዜ ስለ ዝረአናዮም ምናልባት ተማጋይሽ እንተደኣ ክስዕቡና ደሊኹም ብኦንላይን ነቲ ቪድዮ ክትከታተልዎ ትኽእሉ ኢኹም ተቀዳማይ ትምህርት ንሱ ስለ ዝኾነ እግዚአብሔር ዝተመስገነ ይኹን ካብ ህይወት አብርሃም እንሪኦ ኣብዚ ቦታ እዚ ንመን ይቅበልኩም ዘሎ ሰለስተ ሰብአይ ማለት ኣምላኽ ባዕሉን መላእኽቲ ናይ እግዚአብሔርን ከም መልክዕ ሰብ ተገሊጾም ሲ ኣብ ናቱ ድንኳን ከም ዝመጽዎ አብርሃም ድማ ብጉያ ከም ዝተቀበሎምን ከም ዘገልገሎምን ኢና ኣብ ዝሓለፈ ግዜ ሪኢና እግዚአብሔር ዝተመስገነ ይኹን ሕጂ ናብ ምዕራፍ 19 ቁጽር 1 ናብ ዝናይ ሎማዓንቲ ናይ ሎጥ ህይወት ክንሰግር ከለና ግን ሓደ ነገር ይቀየር ምዕራፍ 19 ቁጽር 1 ሕጂ ምሳይ ፈሎ ግበሩ እግዚአብሔር ዝተመስገነ ይኹን እቶም
ክልተ መላእክት ድማ ምሸት ናብ ሶዶም መጹ ይብል ሕጂ ኣብንዳ አብርሃም ሰለስተ ከኾኑ ከለዉ ኣብንዳ ሎጥ ግን ሓደ ይጎድል እሞ ክልተ መላእክት ጥራሕ ይመጹ بخلق الزربة قويتا يترفمو نعاتهم جن يلقكم نبصدم كلكم كله حجي كمن دا أبراهام زعرفوا البيت زي كونس نقطع فردي نصدوم يزلقكم متان صدوم تختكون كتقمت الكتف حج كلت تقينهم دما أبن دا أبراهام نب أبراهام بيت يوم زخدو ناب دون كان أبراهام يوم زخدو أبزيجن ناب اندالوت زي كونس ناب تا ختما ناب تا سيتي ناب تصدوم يوم زخدو فللي علو كلكم دليل بخلا أزار أرباب زحلف زي كم زر أنا يو هيوت أبراهام نأملخ زسحب هيوتي نيرو بيتو نأملخ زسحب بيتي أبلوت اندحر متيناجن نجري قياريون نأملخ زسحب بيت أين ورون كميل كان تدعي الكومني هو صادقي بيتروس كلاي بيتروس معرف كل التقصر شو عد خمس حبرنا لوط صادق سبعي لولو زدحنا يو صادق سبعي دماي منم ترطر يبلون جن زدحنا جن كا أب هيوت فيل زجبر السبي مالت أب نابروس زي تعوت السبي أبن أبراهام كلمة كلنا جن زدحنا صادق السب راح زي كونسي even successful سب إيو أبراهام يسوع كريستوس قويتاي أب هيوت الزعرة أب هيوت التعوته سبيو أبراهام سلزي زن كلت بيت سألوا نمو أب كدمعين تخم أبن أبراهام حدا بيت سألوا أملاخ بعلو ملاختي أب بيتو متيوم كستنا قدون نصد ما نعاتهم سرب خجبر كله حدث الوسادمو أبن دالوت مسكتكم دما لوطن سبيتون كلتي عندكون أب حدا بيت دما ملاخت بيت مسعاتو دما مسؤوس أب تابيتتي أدما بخلو تابيت تخبيبا بچنكات كاب كتما صدم بملؤو زلو أقواز أرقوتي كتا كل تهزبي بملؤو خاب كل كباب موزينا زاك بيت زيا كچنق كلو زلا سلقا سألوا سلازي فلي يالوون زن كل التبيت يزبلكم زلخو نأملخ زسمر نأملخ زخبر هيوتن بيتنا اللو نأملخ زي خبر زي قبل زي سحب بيتن هيوتن دما اللو يزبلكم زلخو يسوع كريستوس قويتاي تذكروا يهم ولا ماتيوس وانجيل حلف ندحري لنا معرف شو عدته كل التبيت ينقرنا مش شو معبل يمص انا بكلتي انا معبل مسمصجن اتحنتي اب حصا تسرتت يا تحنتجن اب كوحي نخلتي انك مصن كلوجن اتاب حصا زلاجن فركشكش تبل مالتي احواتي اندالوط بيت دماس كمزيا قوينا اند ابراهام بيتنا املاخ نمغلغال كلهم سميرهم نيت تتحيزهم من املاخ كغلغلو خلو اندالوط جن فركشكش اندابلت يا تقيد وصق كيبل سبويت تترف كيدم تتبعلو دما دحينو إيو تبالكا يدماس لوطن كلتي اندقون أبعتي آتو أبعت مساعتو دماس زقر من نقر دمالو قصر سلاسان حدن نايزام عرف عسر تجعت كيتكم تريقهم مستوينس أبتبعتي حيزون أو تانيهن ناي صدوم سي كسا أبتبعتي تسكيمون أو كسبب تبعتي كسرح أو كستن حيزون أو خيدن نعلم نايكبسي تسكيمن سي ندان برالو تانيهن شو حسابو مسكدا سنتايلن مسيلكم أمو حجي نجر كله بيننا نترفالنا سلازي نبونا انتاي نكبرو إلى تعباي ويني نستيو كسا كنزي أمن دالوت سي ودكت زنبورو بيت نيرو مالتيو نستيو نبونا إلاتا تياخا أتاني اشتو خاص أتتاخت الزارة بزلخي ياكن دتبلس ساقا فلو جيراتا سيباتا تتاريخ تفلتوكم أستينو دما مسؤودك إسان مغنياتو أبن أبراهام كم تزنقركم أبز حلفة
ካብ አብርሃም ህይወት እንዳተቆንጨለ ስብከት እዩ ጎይታ ዘውጻሉ ስብከት የማሐዋርያት ዘውጽሉ ነይሮም ካብ እንዳሎጥ ቤት ግን ክጥቀስ እንተ ኮይኑ በሐድሽ ኪዳንሲ ንሰይቲ ሎጥ ዘክርዋ ይብለካ ሓደ ቃል ከም ብበልኩም ድማ ብዘመኑስ ክሳዕ ክንደይ ውድቀት ሞራላዊ ውድቀት ከም ዝነበረ እግዚአብሔር ዝተመስገነ ይኹን ሉቃስ ወንጌል ኮስተኩም እሞ ሓደ ስእሊ መታን ክትሕዙ ላይ እግዚአብሔር ዝተባረከ ይኹን ሉቃስ 17 ቀልጥፊልና ካብ 25 ጀሚርና ከምዚ ዝብል ቃል ክንረክብ ኢና ካብ 26 ከምቦ ያኔ ሉቃስ ወንጌል ምዕራፍ 17 ቁጽሪ 16 ክልተ ሰባት የምጽእ ንመጠንቀቅታ ከምጽእ ከሎ ከምቲ ቁጽሪ 16 በዘመን ኖህ ዝኾነ ኢሉ ኖህ የምጽሙ ናይ ኖህን ናይ ሎጥን ይዘዋዳድር ሽዑ በዘመን ወድ ሰቡን ከም ኸውን እዩ ምስበለ ከሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑ ቁጽሪ ወሕጂ ይሰትዩ የእትዉ የተኣታትዉ ነበሩ ማይ አይሄድማ መፀን ሁሉሙን አጥፈኤ ይብል ሕጂ ኣብ ዘመን ኖህ ጽቡቅ ነገር ከማንስ ሓደስ እንታይ ገሊጾ ምእታውን ምትእትታውን ከምዚ ፓስተር ዝበሎስ ድምጽ መርዓውን መርዓትንሲ አምጽይዎ ናይ መውስቦ ነገርሲ ነይሩ ኣብ ዘመን ኖህ ብለና ወረዱ ካብ 28 በዘመን ሎጥ ድማ ሕጂ ንሎጥ የምጾ ከምኡ ኾነ ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንጹን ነበሩ በታ ሎጥ ናብ ሶዶም ዝወጸለ መዓልቲ ድማ ካብ ሰማይ ሓውን ዲንን ወረደን ሁሉ ኸ አጥፈኤ ስለዚ መውስቦ ኣብ ዘመን ሎጥ ዝጠፍዓሉ ዘመን እዩ ታይ ዝጠፍዓሉ ሶዶምሲ ርኽሰት ዝበዝሓሉ ሞራላዊ ውድቀት ባይታ ዝዘበጠሉ ዘመን ኣብ ዘመን ሎጥ ነይሩ ስለዚ ኣብዚ ዘመን እዚ እንዳነበረ ከሎ ሎጥ አክንዲ ዘማልድ አክንዲ ስለ ከባቢኡ ዘሎ ዝጽሊ ኣብ ክንዲ ስለ ከባቢኡ ዘሎ ውይ ዝብል ግን ዘይተጠቅመሉ ነትዕድል ሰብ ነይሩ ሎጥ ስለዚ እዚ ህይወት እዚ ንኣምላኽ ኣይኽብርን እዩ ኣብ አብርሃም ግን ከምቲ ዝበልኩኹም ኣብ ዝሓለፈ ግዜ ቤት አብርሃም ናብ ሓደ ቦታ ክኸይድ እንድሕርሎ ኮይኑሲ አብርሃም ድማ مسوي نأملاخ تقلي زغرمكم معرف 12 زفطر جميركم ورجلكم سي لك እግዚአብሔር مسوعس كيدلس نأملاخ دما مسوي تقلي يزبلكم قطتا مس እግዚአብሔር مسوي يكم ترخبو ابراهيم ስለዚህ ናይ አብርሃም ቤት مسوي አለው ቤት ጸሎት አለው ቃል አለው ናይ ሎጥ ግን እዚ ጎድልዎ ነይሩ ቃል ዝጎደሎ ጸሎት ዝጎደሎ ፌሎውሺፕ ምስ አምላኽ ሕብረት ዝጎደሎ ቤት ነይሩ يزبلكم زلقو يسوع كريستوس غويتاي ስለዚህ ለማዓንቲ ምናልባት ገለ ነገር እንድሕር ፍርከሽከሽ ብል ጀሚሩ አቤትኩም ሰብ ሓዳር ወይ አብናብራኩም ወይ አብ ከባቢኩም ሲ ምናልባት መስው ዝጎደሎ ቤት ከይከውን ጸሎት ዝጎደሎ ቤት ከይከውን ሕብረት ዝጎደሎ ቤት ከይከውን ቃል ዝጎደሎ ቤት ከይከውን ለምዚ ከነስተውዕል ከምዚ ዓይነት አቤትኩም ተሸጊርኩም ሕዋት እዚ ቃል እዚ ንዓኻትኩም እዩ እዚ መልእኽቲ እዚ ንዓኹም እዩ ቃል ጎዲልኩም ከይህሉ ጸሎት ጎዲልኩም ከይህሉ ሕብረት ጎዲልኩም ከይህሉ የዝብለኩም ዘለኹ ስለዚህ እንደ አብርሃም ቤት ጸሎት አለው ቃል አምላኽ አለው ሕብረት ኣብ ኬብሮን የለኩም ነይረምሽ ሕብረት ማለት እዩ ሕብረት አለው ምስ አምላኽ ስለዚህ ከምዚ ዓይነት ቤት ስለዝነበረና አምላኽ ንምግልጋል ከመይ ዓይነት ይጎይ ነይሩ አብርሃም ተዳይልኩምኒ ንሱ ይጎይ ሰቦይቱ ትቅልጥፍ ገላው ይቅልጥፉ نبوملهم دما بحد عينة اللبل بحد عينة سمرت بحد عينة مكببال أقل قلهم أحواتي كم بيت كريستيان كم حزبي زيدا يبزحلنا بحد بقى نأملخ نمقل قالسي إدني إدن دا تقبابلك بقى مزمران كم تقولو تسألا يخم تقولو قال زحز كم تقولو بقى ما تنبهتا زمزك كم تقولو سي إن دا تقبابلك بسمور رمبر نأملخ مقل قال أبن دالو تقن بزي قديلو فركشكش زغرمكم نخبابيس انتهى جبرون أي صلوون أي مكرن ماتيوس كنا قرنا خلوا معرف حمشتك وصل 10 سلسلة نسخاتكم شو مدري أخوهم هنا تبع النامش شوينا شو مقرات هاللو يا مكري سيتلوت كنت تذكرون دحرقونكم وصل مسبلات سي
كم مسرط أنت هتقبر بدحري لوط كيدا ددحرو الصعب أنت تأمتت السابق الله شو كوينا عندي شو كوينا which means مقرت زي بالله ونلوط دما ملأختي كتمقرم زقبا كتولدي مقرت زي بالكايخا زبل أحواتي لومي እግዚአብሔር ከምዚ መቀረት ኮይና ክንሐልፍዩ እግዚአብሔር ዝደለና ከባቢና እንዳተበላሽወይ ሞራላው ውድቀት እንዳበዝሕ ከይድ ከሎ በዚ ዘመን እዚ ከም ቤተ ክርስቲያን ከም ህዝብ አምላኽ ሲ ስሊም በርክን በኪ ስሊም በርክን አውግባአና ስሊም በርክን ጸሊ ይግባአና ንሕና እንበር መቀረት ክንከውን ይግባአና ንሶም ዳ ዓለም ትሪዋ ደየለኹምን ቃንዛ ዝበዝሓሉ ሽግር ዝበዝሓሉ نحن أنت زي تصليناكو علم تكون زي أزلا علم تقوي أزلا علم كوب بوزح نجاريات تحلف زلا أبقى زي أزلا حواتي كم زي عين برن صلوا زي نبورو سب نيرو لوط يزبلكم زلخو دما بوزح نجار كبهيوة لوط كنت نكف نخلينا كن مستجزينا لومي حلف ندبولكي إز الزارب زلخو تي زخدو دما اندحريه خمس كمزي بمرچي يزنبر كاب ابراهام جميركم سي تاي زغبرتلكم نس تا زلمعت بوتا غلاغول مسرايسي تاغير وي زبلنا مريصو بمرچ زنبر سبي ابراهام كن فلي كما يفل مسيلكم بمرچ يكون زقيد ابراهام أملاخ بزمورة صلي زقيد أملاخ بزرعي اللي زقيد أملاخ أنت يزقبروا له زمورة صل كان أن زيا مدرزياس يبلغ زيا بهير نعخن نزرخن كبا مريس الكالله هيبا كالله من يزمورة صلوا لوتك أرز غير من نور جيسي أبتين بعلو مريسو خي أخلص مسكدة دم سنتاي قبروا مسيلكم تم الأختي وطيتو ما وطي أمو خي أكل سي شو عسنا بتخرن قد كدحان مسبولوس قويتاي عيفالكم من اليوم بعلوكم مرز نو زقار أبزي زلا أبزا قربا نابعد أقدوفني أحواتي لوط بمرج يزغيت هيوت بمرج أخاي كونن بمرج أكال أملاخ يزغيت أنا تمسح هذا اللي بالله هيوت بمرج أنا إجابير يزغيت بلون أملاخ كمرز الكاي حشك بلون بعلى خاطر مريض كمون تايدز بلك على إجابير نسبسك نعت خوينا تسمع من قد الله مودع تاجن تايز بلنا موت يبلنا مسالك نقرأنا خلو سقط مريض كهاد أمو تايدز اللو طفأت اللو لو تكوخمي خوينو نتم ملاخت تايلو أمسي نو بقى عفالكم من يلوم كرن قال حجي مدحنا أبزي كرن قال ملاي أبزي خيدلو بمسرته مدحن مريتش أي جبراني بعلقة يكون كان تمرصو عملاق أنت مثلا تقبله ديها أي تقبله نترحي يسوع كريستوس قويتاي لما جمرتك زي ما تيخو ما جايش انت اللهم كونكم قويتا زي تقبلكم لما انت أخوينكم مدحن تقبله ديها أي تقبلوني على إجابير كزارب كله انتهي لله قويتا نبي زمت نابتم ناتو مت أمشي بلنا توم ناتو سنتهي جبرواني زبلنا توم تقبلوا وخي ولد أملاخ كخونس مسل هابوم يزبلنا سلازي تقبل دي خاي تقبلني مدحنا بكل ما تقول له حجي تسقى تقول يقول له مدحن تزرق حل كله كدحن كن توصل دي خاي تقبل دي خاي يسوع كريستوس قويتاي تقبل دي خاي تقبلني ينبر مريج أتوبلو كومنت أتوبلو يكونن لوط كنت أجرز بلكم زلوا نابكر عند حنت بولوس لا نايفالكم من أبزي زعر زلوا بزي قول حشنا سخاء قرب عندي علوم ما من غامسي يسوع كريستوس قويتا أيوم لوط بمرج يزنبر أبراهام جن أملاخ بزمرة صلي يزنبر يسوع كريستوس قويتا أيوم دما زغرمكم سي دونغوي يكو خالوت نانا እግዚአብሔር ምእዛዝ سي تايز قبر دونغوي نمببادو كاب قصر 15 جميرنا 19 15 جميرنا
ቀይሕ ጸሊም ክቀድድ ከሎ ድማ እቶም መላእኽቲ ንሎጥ ብዓመፅ እዛ ከተማ ከይትጠፍእሲ ሰበይትኻን እዘን ኣብዚ ዘለዋ ክልተ ኣዋልድካን ተማሊእካ ተለዓል ኢሎም ሃወኽዎ رأيوا عصر 17 نسو ግና ታይ ገበረ ድንጉይ ንና እግዚአብሔር ነገርሲ ድንጓይ ኣብ እንደ አብርሃም ተሪኹም ከመይ ነይሩ ጉያ እስኪ ጉያ ቦሉ እስኪ ንና እግዚአብሔር ነገር አብርሃም ብጉያ እዩ ሎጥከ ድንጉይ ሉቃስ ኩሉ ግዜ መቸም ኣብዙ ጣዕም ክስታለው ሉቃስ 24-25 كيدكم تريهم نتي بنبيات التزاربون مؤمن زدنقو عياسو زبل قال الله تايز قبرو زدنقو عياسو which means لوط سنتا كوين مالتي عبش النتوديقو دنقوي لنا እግዚአብሔር ነገር መእዛሲ زدنقو አምላኽ ምሕረቱ ብዙሕ ይግን بإيد حيزم بإيد كلتا دوق حيزم بإيد سبيت حيزم بقى ጓሲሶም በልዎ ወላ ወጥተም በልዎ አውጪሙ በዚህ ከማን ስለማን ክብል እግዚአብሔር ዝገብሮ ዘሎ ስለ አብርሃም ጎይ ተባረከ ስለ አብርሃም ክብል ቆይ ወጥተም አውጪሙ ድማ ኸውጾ ከለው ዝበልዎ ረእይዎም ቁጥር 15 መለስልኩም ረእዩ ቀይሕ ጸሊም ክቀድድ ከሎ ድማ እቶም መላእኽት ንሎጥ በዓመፅ እዛ ከተማ ከይትጠፍእሲ ሰበይትኻን እዘን ኣብዚ ዘለዋ ክልተ ደቅኻን ኣዋልድካን ተማሊእካ ተለዓልያት ብኻልእ ኣዘራርባ ክልተአን ተረኺበን ካብ ደቁ ኣብታ ቤት ሙስኡ ዝተረኸባ እዚአን ከማን ዘይተመርዓዋ ደናግል ሙስኡ ዝፀንሐን ተረኺበን እምበር ኣብ ሶዶም ዝጠፍኣ ደቂ ኣለዎ ኣንስቲ ደቁም ሽብሎይ ስለዚ ኣብቲ ከተማ ዝጠፍኣ ደቂ ኣለዎ ክሳዕ ክንደዚ ፈርከሽከሽሉ ቤት ሎጥ يزبلكم زلخو نسوم ግን ነተን ዝተረኸባ ጥራሕ ነተን ሙስኡ ዘለዋ ጥራሕ ኣብና እንግሊሽ ነዘን ዝረኸብናየን ዝብል ቃል ረኺባ በሓደ ናይ እንግሊሽ ነዘን ንሕና ረኺብናየን ዘለና ኣብዚ ደቅኻ ክምርቀኩም ኣሕዋተይ ኣምላኽ ሰብ ክደሊ ከሎስ ምርካብ እንተ ኮይኑስ ንዓኻትኩም ይርከብ እግዚአብሔር ሰብ ይደልዩ ኣብ ዘመናት ኩሉ እግዚአብሔር ሰብ ይደልዩ እሞ በቃ ሰብ ክደሊ ከሎ ኣብ ምድርስ ክረክብ እንተ ኮይኑስ ንዓኺ ንዓኻ ንዓይንን ንዓናን ይርከብ ኣምላኽ ይባርኽኩም በዚ ነገር እዚ በቃ ንኣምላኽ ትርከብሉ ኮይንኩም እግዚአብሔር ይቆምኩም ትዝክሩ ኢኹም ምሽ ኣዳም እግዚአብሔር ሰብ ክደልዩ ምስ መፀስ ኣዳም ኣበይ ኣለኻ ኢሉ እግዚአብሔር ተሓቢእና ኣለና ኢሉ ተሓቢእ ኢሉ أملاك سب يدلي كدل خلقن እግዚአብሔር ዝረኸ በካ ሰብ ይግበርካ حواتي دقلت ካልኦት ጠፊአን ኣብ ከተማ እዚአን ተረኺበን እዚአን ቃም ተረኺበን ድሒነን ኣውጽዮመን ግን ተሒዘን ከይደን ወይንስ ተሸኪመን ደን ወላ እንዳኸዳደን ስርሓ አይደኖ ግን ወይን ሒዘን ተረኺበን ኣብቲ በዓቲ ኣብቲ ተሓቡሉስ እንታይ ሒዘን ተረኺበን ወይን ሒዘን ተረኺበን እንዳሎጥ ክሳዕ ክንድዚ ይወዲቁ ጸሎት ዘይብሉ ቤት ቃል ዘይብሉ ቤት ምስ ኣምላኽ ሕብረት ዘይብሉ ቤት እንዳወደቀ ይዝኸይድ ፍርከሽከሽ እንዳበለ ይዝኸይድ ኣሕዋተይ ኣነ ግን ምርቀኩም ኣለኹ ቤትኩም ስቤት ቃል እግዚአብሔር ይግበሮ ቃል ዝዋሓዶ ቤት ዘይኮነስ ቃል ዝበዝሐሉ ቤት ጸሎት ዝዋሓዶ ቤት ዘይኮነስ ጸሎት ዝበዝሐሉ ቤት ከምና አብርሃም ቤት በቃ እግዚአብሔር ክሪኦ ከሎሲ በቃ ዝብህጎ ዝዓርፈሉ ዝሰሓበሉ ቤት እግዚአብሔር ይግበሮ ንቤትኩም በቃ አምላኽ ክሪኦ ከሎሲ በቃ ንቤትኩም ይርአ ኣብዚ ምድር እዚ ኣብ ካልጋሪ በቃ ኣብትትነብሩሉ ቦታሲ እግዚአብሔር በቃ መሰዊኡ በቃ ኣብዘለዎ እግዚአብሔር ይርከብ እሞ ቤትኩም ስና እግዚአብሔር መሰዊ ይብዛሐሉ كمرقكم بزقالسي እግዚአብሔር ቤትኩም ስናይ አምላኽ መሰው ይብዛሐሉ አንተ ወይኩም ብለና ነርምሽ አመሰው መጽስ ክባርከካ ብለና ነር ፓስተር በቃ እግዚአብሔር መሰው እንተለ ኮይኑ እግዚአብሔር ይመጽ ብሩኽ ዘርኢ እግዚአብሔር ይርከበሉ ይመጻሉ
بيتكم كم يبزحلكم نزن سبات زياتن طفئن تنكالو طفئن سزين ترخيبن صبق مركبن جن አይተሰርሐን ህይወት ቃል እግዚአብሔር አይነበሩን ቤት ጸሎት አይነበሩን ቤት በቃ ተለማሚደን ሎጥ አመጀመርታ እንደሕሪኹሞ ዳኛ ናይ ዓዲ ነይሩ አብ ቤት ሎጥ አይኮነን መጽዮም ተመላእኽቲ ከማን ከአቱ ኸሎና ቤት ሎጥ ሲ ቁጥር 3 ከድኩም ወራይዎ አገዲድዎም የም አትዮም መንበር እንዳ ፎቶም ወኸምት እንዳ አብርሃም አይኮን አትዮም ቁጥር 3 ንሱኻ አዚ ግድ ቦሎም እሞ ናቡ አግሊሶም ናቤቱ አተው ይብለና ተገዲዶም የማአትዮም በቃ ክትከዲ ብልኩምን ክትአትውለኩም ይሉ ይገዲዶም እንበር እንታይ የሚለው ቁጥር 2 ካባ ቤትካ በቃ አብ ግዳም አብዝ ሶዶም አብዝ ጎደና አቡ ይሐይሽ አቡ ይናክን ሐድር ይለሞ አገዲዱ አቤቱ እቲዎም ቤቱ መስአተው ድማ ክበል ዒሎም መስተቀርቡ ብልዕ ፖሊስ ከይዕረፉ ከይደቀሱ ከለውሲ ህውከት ተላዒሉ ረይዎ ቁጥር 4 ገና ከይደቀሱ ከለው ድማ ሰበታ ከተማ ሰብ ሶዶም አጓዝን አረገውትን በዘሎት ህዝቢ ካብ ኩሉ ሸነኽ መጽዩ ነታ ቤት ከበባ ይብል ሽዑ ከቢቦም ጥራሕ ስቃይ ቦሉን ተማጋይሽ አውጻዮም ንዑም ክንፈልጦም ደሊና ኣለና ሽዑ ንሱ ከአኔ ረይዎ ክሳዕ ክንደ እንዳሎጥ ውድቀት ከም ዝነበረ መጽዩስ መደራደሪ ሐሳብ መደራደሪ ቃል ዞምጻሎም ሲ እዞም አጋይሽ ካብቱ ወስድዎም አቤቴ ካብቱ ደፍሩ አኔ ቀቲልኩምን ተሐልፉ አክንድ ዝብልሲ እንዳይልዎ መስልኩም ክልተ ደቀ ያለው አኹም ይልዎም እሰን ካይልዎም በቃ ደናግሌን ይልዎም አውጼን ዓተን ክቦኩም ከም ዝደለኹም ድማ ዓተን ታይ ግበሩን በቃ መደራደርስ ንመን ሕሊፉ ይብውን ከመይ አይነት ውድቀት እዩ ሞራላዊ ውድቀት ዝነበሮ ቤት ሞራላዊ ውድቀት ዝነበሮ ህይወት በቃ ጸሎት ዘይብሉ ህይወት ጸላይ ከም ደስ ዝበለ ዝገላብጦ ቤት መደራደርስ ክልቴን ደቁስ ክቦም አምላኽ ደይ ሓለወና ንሕና መጸላ እሞ በኃጢአት አይንደራደርና በኽፉእ ነገር እሞ አይንደራደርና نصلى إن الشيطان بحاتي تدرادروني خحواتي مش مسيت ذكر يخم مش كم زيلو مش فرعون نو خد سوون ديكم تدلي زلكم هو بقى كبتكم ابزي صنحه نسخاتكم دما كيدكم تكبروا كن سوتوا لكم املاحكم كيدكم سووا يلو موسى تايلو مسلكم كاب كبتنا يلوم ولا حنت شخونا كمان كي ترفت اين حد قال كانينا نصلاي شخونا كمان نفرعون يلو موسى نو موسى فرعونكم يتحسب يلو نحنا متصلاي يلو አይኮነን በከብትና ስብዝ ወላ ሓደ ሸኾና ዓጽም ከማን በዚ ከማን አይነት ደራደርና መጸላይሉ አህዋተይ ምሰይጣን አሽምባይዶ ብናትካ ነገር ብደቅኻ አሽምባይዶ ብንብረትካ አሽምባይዶ በህይወትካ አሽምባይዶ በገልግሎትካ አሽምባይዶ በህብረትካ በሸኾና ከማን ብለካ አለኹ በዓጽም በዚ ተደርበ በዚ ተጓሕፈናትካ ዓጽም ከማን ክትደራደሮ ይግባእን ኢየሱስ ጎይታ እዩ ህይወት እንተ ኮይኑስ ከም ሙሴ እምበር ህይወት እንተ ኮይንስ ከመ አብርሃም እንበር አምላኽ ዝስሕብ መልአኽ እግዚአብሔር ዝስሕብ ህይወት ከምዚ አይነት ህይወት እግዚአብሔር ዝበህጎ ከምዚ አይነት ህይወት እግዚአብሔር ዝበህጎ ዘስሙሮ ሃሌሉያ መጸላይ መድረዳር የለን ብሩኻት ምሰይጣን መድረዳር የለን ነበር በቃ ተበላሽ ቤት ናይ ሎጥ ግን ከምዚ ኮይኑ ጸኒሑ ተሓር ድማ ደቅ አሰቡ ደቆኻ ኸይዱ ተነገሮምሲ ነትና እግዚአብሔር በቃ ቁጣዓ መጽ ከም ዘሎ ነትና እግዚአብሔር መልእኽቲ ነትና እግዚአብሔር ትንቢትሲ ከም ዋዛ ገይሮም ራእይዎ ይብለና እግዚአብሔር ነገርሲ ዋዛ ኮይኑ በቃ ትራእይዎም ሕዋተይ እግዚአብሔር ነገር ዋዛ ይኮነን ቀል የለን ብና እግዚአብሔር ቃል ብሩኻት ቀል የለን በቃ ሸኾና ኸተረፈን ጸላይት ሓድገሉን ኢኻ ብጭካኔ በቃ ጨካና ትኩኑና አምላኽ ነገር تنبرون عمتات حد صرتي أنا بزم بدري حد صرتي أوريدي قالنا كوخينا ينالنا سلزي بقى أنا إجزاء نجار تشكينا أبزم بدري زي كنحل فيه إجزاء بهير زدلنا أملا خير دعنا يسوع كريستوس قويتا إيو
ሶሪ ምስት ጊዜና በቃ ሳይኮይናለና እግዚአብሔር ዝተመስገነ ይኹን ግን ከምዚ ዓይነት ክንከውን እዩ ዝግባአና ሎጥ ኢለኩም ኣለኹም ዝሓለፈ ሞሳ ዘይመልስ ተበላጺ ተበሊጹ ዝኸይድ ከምዚ ዓይነት ህይወት እዩ ሎጥ ነይርዎ እዚ ድማ ንኣምላኽ ኣይኽብርን እዩ ኢየሱስ ክርስቶስ ጎይታ እዩ ስለዚ ዘን ክልተ ቤት ሎማዓንቲ ንሪአን ዘለናሲ ኣብ ገዛኹም ከድኩም ኣስፍሕወን አንብብዎ ተቃል ህይወትኩም መታን ክሰርሕ ተደኣ ኮይኑ ክልውጥ እንተ ኮይኑሲ ኣስተንትንዎ ህይወት ክትነብሩ ትኾንኩም ቤት ክንበር ተኮይኑስ ከም ናይ አብርሃም ቤት እዩ እግዚአብሔር ዝኸብረሉን ዝሰሓበሉን ጎይታ ይደግፈና ኩላትና ንጸልይ ሃሌሉያ እስኪ ኩላትና ካብ ዘለና የተሲና ሕጂ ንበሎን እግዚአብሔር ምስትቃል ሕጂ ንሕበር ምጽላኢ ምድርዳር የለን እና እግዚአብሔር ነገራት በቃ እና እግዚአብሔር አገልግሎት ዝጨከኑ ዝነጥፉ ዝቆልጥፉ ሰባት እግዚአብሔር ከምዚ ዓይነት ትውልድ ይዝደል ዘሎ በዘመን እዚ ዘመን አብዝ ተበላሸወሉ ሕብረተሰብ ሞራል ዝወደቀሉ ርኹስ ከም ቅዱስ ተራእየሉ ዘመን አነ ንስኻትኩም እሞ ቤትና እሞ ሃሌሉያ በልዎን እግዚአብሔር አነ ቤቴ ከምዚ ክኸውን ይዝደል ዘለኹ እግዚአብሔር በልዎ ዝወደቀ ቤት ፍርከሽከሽ ዝብል ቤት ዘይኮነስ ጸኒዑ ዝነበር ሉቃስ ማቴዎስ ወንጌል ምዕራፍ 7 ድማ ታሰበይታ ቤት ውሕጅ መጽኡ ክደፍኣ ከሎ ንፋስ ክመጽእ ከሎ ማዕበል ክመጽእ ከሎ እታ ብተኸውዒት ተኽለት ተሰረተት ቤት ግና ጸኒዓ ትነብር ዝብል ቃል እግዚአብሔር ቤትና ጽኑዕ ክኸውን ህይወትና ጽኑዕ ክኸውን አነባበራና ጽኑዕ ክኸውን እግዚአብሔር በዚ ክሕጎስ በዚ ክኸብር አባና እግዚአብሔርን ናይ እግዚአብሔርን ጥራሕ ዝሰሓበሉ ቤት ክኸውን አለን ቤተይን ግና ንዓኻ መግልጋል ምርጫና እግዚአብሔር አነን ቤተይን በልዎ አነን ቤተይን በልዎን እግዚአብሔር ጸልዩ በተኻል ጌርኩም ጸልዩ እግዚአብሔር ኣብ ምድሪ ሰብ ክደሊ ከሎ ንዓኻ ክረክብ እግዚአብሔር ንዓኻ ዝርከብ ሰብ ክበረኒ በልዎ ከምዚ ሎጥ ኣብ ከተማ ደቁ ዝጠፍኣ ዘይኮነስ ምርካብ ተኮይኑስ ደቅኻ ክርከቡ እግዚአብሔር ክደሊ ከሎስ ደቀይን ኣነን ክንርከብ ንሕናን ደቅናን ክንርከብ ንሕናንቶም ነምጾም ናብ ብዚ ምድሪ እዚ ኣምፂናዮም ዘለና ደቅና ክርከቡ ንሕና እናትና ዘበለ ኩሉ ንኣምላኽ ክርከበሉ ንኣምላኽ ዝስሕብ ህይወት አምላኽ ባሕዘብል ህይወት ከልወና እግዚአብሔር በልወሎም ማዓንቲ አነን ቤተይን ንዓኻ ምግልጋሊ ምርጫና በልዎ ድማ ንስኻ ክትመርፀልና እኳታት ተንነብረላ ምድሪ እትንሓልፎ ትንነብሮ ትንኾኖ ነገራት ኩሉ ንስኻ ክትመርፀልና ምርጫና ሳይዋፃናን ኢሉና ሓውና ኣይዋፀኒ ምርጫና ሃሌሉያ የስ كم سبارت اللهم لما تصلي مسانا مدحان مقبالن زي مقبالني ويتا يسوس كريستوس مقبالن زي مقبالني كم زين تخوني لك خمنت تقول له مرجع تقبروا له نجار أيقونن
ምርጫ አምላኽ ክመርፀልካ ከሎ እቲ አምላኽ ዝመረፀልካ ጥራሕ ሰናይ ይሰገደልካ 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 ይሰገደልካ
يتعطنع ناي حق أملاخ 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 وقويتاي أبايتنا نعخا نبينخا يوفي يقدس درب أملخو أيهالو እግዚአብሔር درب سجدت أيهالو እግዚአብሔር نعخان نخالن زمكال أملخو أيهالو እግዚአብሔር بشم يسوع كريستوس نازريتاو بينخا تملخ قويتا بينخا تملخ قويتا يقبايو نسخات رايخا بقع بهلاوي ناي ملكوت سي نسخات حق أملاخ يسجد نعخا وقويتا يزمر نعخا وقويتا يتعدن نعخا وقويتا بقعخا نسخا እግዚአብሔር بقعخا نسخا እግዚአብሔር قدوسخا نسخا እግዚአብሔር فلو يا أملاخ متكاتا زي بالكا لوت زي ركبكا قويتا تملخ أبابايتنا እግዚአብሔር تملخ أبابايتنا እግዚአብሔር سجانا هي ومسوات يخون الكا እግዚአብሔር بيتنا وقويتا بوتا مسوي يخون الكا قويتا وأملاخ سلت زنبرنا طعم قزينا مسكنك هلونا أبزن توعلنا سنعنا وقويتا طعومي سنهاي وقويتا تبقيو قناخي مس كله مخلاتات ناي قزي وأملاخي إنه بكان عخامس كانت رايو أملخوت رايو لبنا إنا فرحي أمرنا እግዚአብሔር إن أدنق كالع العقمو وقويتاي نمسكنا كان كبرنه بكان ألونا سلتهم زقلقلنا እግዚአብሔር أبزوتهم وأملاخي نؤمننتهم كتبارخ نتوفينتهم كتبارخ نقنعتهم كتبارخ قبعات أبرس قبعات كتوسخ اللهم هو خمس جيرهم نتا محبر كأن أسري خطنحو إن أقلقلو خطنحو እግዚአብሔር إن حتأبو خطنحو እግዚአብሔር إن قدسو خطنحو እግዚአብሔር هاللويا كل طبب كل خلة كل عمل كل حيل كتبهم بشم يسوع كريستوس نازريت أو نصلي علينا أبزخوفو زمن እግዚአብሔር نتانسخات بقى مرعت كاوغويتا بزي قال رسحات بزي قال عطار እግዚአብሔር نعخات تدالوت من تختكونسي بشم يسوع كريستوس نازريت أوي أقلقلتها قدس أقلقلتها يعطاو غويتا نزمن زبدهو نناي الزمن زخوف حساب لعل زبل حساب وغويتا زبتنو زفرسو كونو بشم يسوع كريستوس نازريت أو نصلي علينا وغويتا نهزب خانا برختنا بوتا تسفى እግዚአብሔር نابتي زورس تسفى حزمو كأتوه غويتا بشم يسوع كريستوس نازريت أو نصلي علينا تحياواي غويتا لوحتك كابهوتي بلت إمون نفس وكفنا لوحتك كترئينا نلمنا علينا እግዚአብሔር دما لوحتي بقدميخا حلف وقويتا بشم يسوع كريستوس نازريت أوي لوحتك أبلع النفس وكفنا يخون أبيتنا بحرياتك أوج قويتا እግዚአብሔር روح مخانكا محار مخانكا نخيلان تحلو مخانكا زي تتألم مخانكا እግዚአብሔር أبايتنا هيوتنا بفقرها يتقب وقويتا سلأخل نجار نجمنا نمسكنا كالونا يقبأ سلازخوني كل أملخو كل سجدات كل مأزاز كل مزمور كل وداسي نعخان نبينها تراي يخون بشم تتفكروا قدس ودها يسوع نصلي እግዚአብሔር يبارككم እግዚአብሔር يحلكم كبر እግዚአብሔር أب هيوتكم يدمق أبابايتكم يجزأ دبنا እግዚአብሔር يمرحكم حو እግዚአብሔር كقدميكم يوصى እግዚአብሔር مغسكم يخون ጸጋ ጓይታና ኢየሱስ ክርስቶስን ሕብረት መንፈስ ቅዱስን ፍቅሪ አቦን ምስ ነፍስ ወከፍና ይሁን ተባረክ